ኣሌክሳንደር ኢሳቅ ኒውካስል ቃላ ኣየኽበረትን ኢሉ። ኣብ ስምምዕ እንተዘይተበፂሑ ኸ እንታይ ክስዕብ ኣብ ትሕቲ ዝብል ኣርእስቲ ቢቢሲ ንጉዳይ ኣሌክሳንደር ኢሳቅ ኣመልኪቱ ንዘውፅኦ ጽሑፍ ናባኹም ነብሎ፣ ምክትታልኩም ንዕድም። ኣብዚ ወቕቲ ምስግጋር ተጻወትቲ ከም ጉዳይ ኣሌክሳንደር ኢሳቅ ገይሩ ኣተኩሮ ዝተዋህቦ የለን። ካብ ኤርትራውያን ስድራ ኣብ ሽወደን ዝተወልደ ኣሌክሳንደር ኢሳቅ ካብታ ኣብ 2022 ዝተጸንበራን ድሕሪ 70 ዓመት ዋንጫ ካራባኦ ካብ ዘዕተራ ኒውካስል ወፂኡ ምስ ሊቨርፑል ክጻወት እዩ ዝደሊ። እታ ጋንታ ኸኣ ሊቨርፑል ዘቕረበቶ ገንዘብ እኹል ኣይኮነን ብምባል ክትሸጦ ድልውቲ ብዘይምህላዋ ኣብ መንጎኦም ዝምለስ ዘይመስል ጽልኢ ኣንጸላልዩ ኣሎ። ኣሌክሳንደር ኢሳቅ ኒውካስል ቃላ ኣየኽበረትን ድሕሪ ምባል እቲ ርክብ ከምዚ ኢሉ ክቕጽል ኣይክእልን እዩ እውን ኢሉ። ኒውካስል ነቲ ሊቨርፑል ንኢሳቅ ንምዕዳግ ዘቕረበቶ 110 ሚልዮን ፓውንድ ካብ እትሕሰሞ 19 መዓልታት ገይሩ ኣሎ። ኣሌክሳንደር ኢሳቅ ንዕኡ ንምዕዳግ እኹል ገንዘብ ሒዛ ዝመጸት ዓባይ ጋንታ ምስ ትርከብ ኒውካስል ንኽወፅእ ማዕጾኣ ብታሕጓስ ክትከፍተሉ እምንቶ ከም ዝነበሮ ቢቢሲ ስፖርት ካብ ቃሉ ከረጋግጽ ክኢሉ እዩ። ኣሌክሳንደር ኢሳቅ ትማሊ ሰሉስ ኣብ ኢንስታግራም ኣብ ዝለጠፎ ጽሑፍ ኣብቲ ዝበለጸት ጋንታ ፕሪምየር ሊግ ዝተመርጸሉ ሽልማት ንምውሳድ ዘይመጸሉ ምኽንያት ገሊጹ። ንሱ ካልኦት እናተዛረቡ ንነዊሕ እዋን ስቕ ኢለ ነይረ ኢሉ። ንሱ ብምስዓብ እዚ ስቕታ ሰባት ነቲ ኣብ ዕጹው ማዕጾ ዝተዘርበ ስምምዕ ማለት ምስ ኒውካስል ከይፈለጡ ዘዝመሰሎም ክዛረቡ ደሪኽዎም እዩ። እቲ ሓቂ ግን ኣቐዲሙ ቃል ተኣትዩለይ ነይሩ እዩ። እታ ጋንታ ናይ ነዊሕ መደባተይ ትፈልጥ እያ። እዚ ጠለባት ሕጂ ከም ዝመጸ ጌርካ ምቕራቡ ግን ጓል መንገዲ ዝፈጠሮ እዩ ኢሉ። ቃል ምስ ተዓጽፈን እምነት ምስ ጠፍአን እቲ ርክብ ክቕጽል ኣይክእልን እዩ። እዚ እዩ ንዓይ ኣጋጢምኒ ዘሎ። እቲ ምልዋጥ ናይ ሓሳብ ረብሓ ካልኦት እናሓለወ ንምንታይ ረብሓይ ዘይሕልወለይ? ኒውካስል ብወገና ብመግለጺ ኣሌክሳንደር ኢሳቅ ከም ዝተቖጥዐት ብምግላጽ መልሲ ኣብ ምሃብ ግሉጻት ኢና ዘለና። ኣሌክሳንደር ምሳና ዘለዎ ውዕል ኣይወደአን። ኣብዚ ወቕቲ ካብ ጋንታ ክወፅእ ዘፍቅድ ውዕል ከኣ ብዝኾነ በዓል መዚ እዛ ክለብና ቃል ኣይተኣትወሉን ኢላ። ዝበለጹ ተጻወትትና ክንሕዞም ኢና ንደሊ። እንተኾነ እቶም ተጻወትቲ እውን ናቶም ድሌት ስለ ዘለዎም ንቓሎም ንሰምዖ ኢና። ኣሌክሳንደርን ወከልቱን ንረብሓ ወይ ድሌት ኒውካስል፣ ደገፍቲ ኒውካስልን እታ ጋንታን እውን ኣብ ግምት ከእትውዎ ኣለዎም። ናይዚ ወቕቲ መሸጣ ተጻወትቲ 1 መስከረም እዩ ክዕጾ። ሊቨርፑል ከኣ ንኣሌክሳንደር ኢሳቅ ንምዕዳግ ካብቲ ቅድሚ 19 መዓልታት ዘቕረበቶ 110 ሚልዮን ፓውንድ ዝሓሸ መጠን ገንዘብ ሒዛ ኣይቀረበትን ዘላ። እቲ ኣብ መንጎ ሊቨርፑል፣ ኒውካስልን ኢሳቅን ዘሎ ጉዳይ ክሳብ 1 መስከረም መዕለቢ እንተዘይተረኺቡ እንታይ እዩ ክስዕብ? ቢቢሲ ንዝተፈላለዩ ክኢላታት እዚ ዓውዲ ኣዘራሪቡ እቲ ክስዕብ ዝኽእል ተኽእሎታት ብኸምዚ ዝስዕብ ኣቕሪብዎ ኣሎ። ሊቨርፑል ንኣሌክሳንደር ኢሳቅ ንምግዛእ እንታይ ኮይና ተወሳኺ ገንዘብ ዘየቕረበት? ነዚ ንምርዳእ ኒውካስል ክሳብ ሕጂ ዝሸጠቶምን ዝዓደገቶምን ተጻወትቲ ንርአ። ኒውካስል ብሰንበት ንኣከፋፈሊ ኣስቶን ቪላ ጃኮብ ራምሲ ብ40 ሚልዮን ፓውንድ፣ ንተኸላኻላይ ኤሲ ሚላን ከኣ ብ34.6 ሚልዮን ፓውንድ ዓዲጋቶም። ኣብ ሓምለ ንኣንቶኒዮ ኢላንጋ ካብ ኖቲንግሃም ፎረስት ብ55 ሚልዮን ፓውንድ፣ ኣብ መጀመርታ ነሓሰ ከኣ ንእንግሊዛዊ ሓላው ልዳት ኣሮን ራምስዳለ ብለቓሕ ኣብ ሕቑፋ ኣእትያቶም። እንተኾነ ኩሎም እዞም ዘፈረመቶም ኣጥቃዕቲ ኣይኮኑን። ስለዚ ንኣሌክሳንደር ክትሸጦ እንተኾይና መተካእትኡ ክትረክብ ኣለዋ። ካሊዮም ዊልሰን ካብታ ጋንታ ምውፅኡ ከኣ ንተኽእሎታት ምውፃእ ኣሌክሳንደር ኢሳቅ ዝያዳ ኣጽቢብዎ። ቢቢሲ ከም ዘረጋገጾ ኒውካስል ናብ ሊቨርፑል ክትሸጦ እንተኾይና ኣቐዲማ መተካእትኡ ዝኾኑ ክልተ ኣጥቃዕቲ ክትረክብ ኣለዋ። እቲ ሊቨርፑል ንኣሌክሳንደር ኢሳቅ ንምዕዳግ ከተቕርቦ እትኽእል ዝለዓለ ገንዘብ 120 ሚልዮን ፓውንድ ክኸውን ከም ዝኽእል እዩ ግምት ዘሎ። ሊቨርፑል ክንደይ ገንዘብ ሒዛ እያ ዳግማይ ማዕጾ ኒውካስል ክትኩሕኩሕ ግን እቲ ኣብ መንጎ ኒውካስልን ኣሌክሳንደር ኢሳቅን ዘሎ ፍሕፍሐ ክዕምረላ ትጽበ ዘላ ትመስል። ኒውካስል ከ ካልእ ኣጥቃዓይ ንምርካብ ሃነፍነፍ ትብል ኣላ ድያ? ኣሰልጣኒ እታ ጋንታ ብቐዳም ምስታ ኣብ መበል 66 ደቂቕ ሓደ ተጻዋታይ ብቐይሕ ዝወፃ ኣስቶን ቪላ ማዕረ 0-0 ምስ ዝተፈላለዩ ኣይኮነን ዶ መተካእታ ኣሌክሳንደር ኢሳቅ ክሓስቡ መተካእታ ዊልሰን ንምርካብ ተሸጊሮም ምህላዎም እዩ ኣተንቢዩ። ኒውካስል ንዮዋን ዊሳ ካብ ብሬንትፎርድ ንምዕዳግ ሓሳብ ኣለዋ። ነቲ ተጻዋታይ ግን ልዕሊ 40 ሚልዮን ፓውንድ ከተውፅኣሉ ሓሳብ የብላን። ብሬንትፎርድ ከኣ ዋግኡ ልዕሊ እዩ ኢላ እያ ኣቕቢጻ ዘላ። እዚ ተወላዲ ዲሞክራሲያዊት ሪፓብሊክ ኮንጎ ዝኾነ ኣጥቃዓይ ምስ ኒውካስል ክፍርም ስለ ዝደለየ ጋንትኡ ኣብቲ ብሰንበት 3-1 ዝተሳዕረትሉ ጸወታ ኣየሰለፈቶን። ብዘይካዚ ኒውካስል ንኣጥቃዓይ ወልቭስ ስትራያን ላርሰን እውን ኣብ ራዳራ ኣትያቶ ኣላ። ወልቭስ ግን ብዝኾነ ይኹን ዋጋ ነቲ ተጻዋታይ ክትከስሮ ድልውቲ ዘላ ኣይትመስልን። ስትራንድ ላርሰን ኣብ ፕሪምየር ሊግ 14 ሸቶታት ከመዝግብ ክኢሉ እዩ። ኒውካስል ናብ ላርሰን ዊሳን ምውዳቓ ክሳብ ክንደይ ኣብ መዋጥር ከም ዘላ እዩ ዘርኢ። ኣብቲ ኣንጻር ኣስቶን ቪላ ዘካየደቶ ፋልማይ ጸወታ ፕሪምየር ሊግ እዚ ዓመት እዚ ንኣንቶኒ ጎርደን እያ ኣብ ቅድሚት ኣሰሊፋቶ። ኒውካስል ካልኣይ ጸወታኣ ሶኒ ንሊቨርፑል ኣብ ሜዳ ዓዲማ እተካይዶ ጸወታ እዩ ተሰሪዕላ ዘሎ። ኣብ ሜዳ ይውረድ ኣይውረድ ከኣ ሶኒ ልዕሊ ዝኾነ ተጻዋታይ ስም ኣሌክሳንደር ኢሳቕ እዩ ክደጋገም። ኒውካስል ነዚ ስምምዕ ኣብ መዓልብኡ ንምብጻሕ ንምንታይ እዩ ከቢድዋ? ኒውካስል ኣብዚ ወቕቲ ከተፈርሞም ዝሓሰበቶም ሓያሎ ተጻወትቲ በርዒንዋ እዩ። ንከም ሁጎ ኤክቲከ፣ ቤንጃሚን ሴሴኮን ጆ ፔድሮን ንምፍራም ምንቅስቓስ ገይራ ነይራ እያ። እቶም ተጻወትቲ ግን ብቐደም ተኸተል ናብ ሊቨርፑል፣ ማንቸስተር ዩናይትድን ቸልሲን ተጸንቢሮም። ኒውካስል እውን ምስዘን ጋንታታት ከወዳድር ዝኽእል ዓቕሚ የብላን። ንዊልሰን እውን መተካእታ ክትረኽበሉ ኣይከኣለትን። እቲ መተካእታ ናይ ቅድሚት ኣጥቃዕቲ ክትረክብ ዘይከኣለትሉ ቀንዲ ምኽንያት ኣጥቃዕቲ ክቡራት ስለ ዝኾኑ እዩ። እታ ጋንታ ምስ ዝሓለፈ ዓመታት ብምንጽጻር ኣብ ዝሓሸ ፋይናንሳዊ ርግኡነት ክትህሉ ትኽእል እያ። በዚ ዘሎ ዋጋታት ግን ተጠመትቲ ኣጥቃዕቲ ክትገዝእ ዘኽእላ ኣይኮነን። እዚ ከምዚ ኢሉ እንከሎ ኣሌክሳንደር ኢሳቅ ክወጽእ እየ ምባሉ ከኣ ኣብ ልዕሊ ጉርንግሪት መንደዓት እዩ ኮይንዋ ዘሎ። ኢሳቅ ናብ ሊቨርፑል እንተዘይከይዱ እታ ጋንታ ክወሃሃድ ይኽእል ዶ? እዚ ብዙሕ እንተታት እዩ ዘለዎ። ኣሰልጣኒ እታ ጋንታ ብተደጋጋሚ ማዕጾ ኒውካስል ንኣሌክሳንደር ኢሳቅ ክፉት ምዃኑ ክዛረብ ጸኒሑ እዩ። እቲ ኣሰልጣኒ ቀጺሉ፣ እቲ ዝዓበየ ውሳነ ግን ኣብቲ ካብ ጉንበት ኣትሒዙ ምስቲ ጋንታ ዘይተጸንበረን በይኑ ኮይኑ ልምምድ ዝገብር ዘሎን ኣሌክሳንደር ኢሳቅ ከም ዝምርኮስ እዩ ኣብሪሁ። ኒውካስል ትማሊ ኣብ ዘውጻቶ መግለጺ፣ እዛ ጋንታ ዘኹርዕ ልምድን ባህልን ዘለዋ ጋንታ እያ። ንስምዒት ስድራ ቤት እዛ ጋንታ ንምዕቃብ ድማ ንጽዕር። ኣሌክሳንደር እውን ኣባል እዛ ስድራ እዩ። ምስ ደቂ ጋንትኡ ዳግማይ ክጽንበር ድሉው ምስ ዝኸውን ድማ ብሓጎስ ክንቅበሎ ኢና ኢላ። ደገፍቲ እታ ጋንታ ጋንትኦም ብቐዳም ኣንጻር ኣስቶን ቪላ ኣብ ተካይዶ ዝነበረት ጸወታ ንኣሌክሳንደር ኢሳቅ ስሱዕ ኢሎም ይጸርፍዎ ነይሮም። ኣሌክሳንደር ኢሳቅ ናብ ሊቨርፑል ክኸይድ ድዩ ኣይክኸይድን 11 መዓልታት እየን ተሪፈንኦ ዘለዋ። ምስ ከም በዓል ኒውካስልን ቶተንሃምን ዝኣመሰላ ዝሰርሐ ሓላፊ 25 ግሩፕ ዝኾነ ኦማር ኣውድሁሪ ምስ ዝሓለፈ ዓመታት ብምንጽጻር ዋጋ ኣጥቃዕቲ ኣዝዩ ይንህር ከም ዘሎ ኣብሪሁ። ብደረጃ ዓለም ኣብዚ ወቕቲ ሸውዓተ ኣጥቃዕቲ ብልዕሊ 50 ሚልዮን ኤሮ ናብ ካልኦት ጋንታታት ከም ዝተሸጡ ገሊጹ። ኣብ 2024 ክልተ፣ ኣብ 2023 ሽዱሽተ፣ ኣብ 2022 ከኣ ሓሙሽተ ብልዕሊ 50 ሚልዮን ኤሮ ከም ዝተሸጡ ከኣ ደጊሙ ወሲኹ። ክለባት ግን ምናልባት ንጽዋአን ብዝምልከት ትጽቢት ከሐድሳ ይግባእ። ካብቶም ቅድሚ እዚ ዓመተ ስፖርት እዚ ብክለባት ፕሪምየር ሊግ ብ50 ሚልዮን ዩሮን ልዕሊኡን ዝተዓደጉ 19 ኣጥቃዕቲ ምናልባት ሃላንድን ኣሌክሳንደር ኢሳቅን ጥራይ እዮም ከም ዕዉት ምስግጋር ክሕሰቡ ዝኽእሉ ኢሉ። ኣብዚ እዋን እዚ ኒውካስል ንኣሌክሳንደር ኢሳቅ ሓባቢላ ኣብ መሳርዓ ክተእትዎ እቲ ዝበለጸ ዕድላ ክኸውን ከም ዝኽእል እውን ወሲኹ የብርህ። ዝኸበርኩም ተኸታተልቲ መደብና፣ እዚ ክትከታተልዎ ዝጸናሕኩም ኣብ ቢቢሲ ትግርኛ ዝወጸ ንኣሌክሳንደር ኢሳቅን ኒውካስልን ንህልው ኩነታት ምስግጋር ተጻወትትን ኣመልኪቱ ዝወጸ ጽሑፍ እዩ። ስለ ምክትታልኩም ኣዚና ነመስግን። ንመደባትና እንተፈቲኹሞ ሼር፣ ላይክ፣ ሳብስክራይብ ምግባር ኣይትሕመቑ እናበልና ንፍለየኩም። ብሩኽ መዓልቲ።